በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ ቦታ ግዜኹም ኣወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ነዚ ጉባኤ ዝኸውን ህያው ቃሉ ኣብ ኣንደበተይ ከንብር፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብቲ ትእዛዝ እግዚኣብሔር ዝብል ኣርእስትና ኣብ ዝሓለፈ ግዜና፣ ንሕናኸ ምስ መን ኢና? ምስቶም ትእዛዝ እግዚኣብሔር ዝግህሱ ዲና ወይ ምስቶም ትእዛዝ እግዚኣብሔር ዝዕቅቡ? ንሕናኸ ምስ መን ኢና ዝብል ኣርእስቲ ነብስና እንምርምረሉ፣ ብቓል እግዚኣብሔር ነብስና እንርእየሉ፣ ኣብቲ ምዕቃብ እግዚኣብሔር እንተ ደኣ ኣሊና ኣጽኒዕና ክንሕዞ፣ ካብኡ ወጺና እንተሊና ኸኣ ብንስሓ ተመሊስና ናብ ምዕቃብ ትእዛዝ እግዚኣብሔር ከነድህብ ምእንቲ፣ ንሕናኸ መን ኢና ዝብል ኣርእስቲ ርኢና ነይርና። ኣብ መርመራ ምስ ኣተኻ ብትኽክል እንተ ደኣ ነይሩ እቲ መርመራ፣ ውጽኢት ናይቲ መርመራ ስለ ዘሎ፣ ሎሚ ከም ፍቓድ እግዚኣብሔር ናይቲ ኣብ ዝሓለፈ ግዜ ብሓብር ዝረኣናዮ ኣብ ሕሊናና ዝመጸ ውጽኢትን ክመጽእ ዝኽእልን ክንርኢ ኢና። ናይ ሎሚ ኣርእስትና ውጽኢት ነብሰ መርመራ ኣብ ምዕቃብን ምግሃስን ትእዛዝ እግዚኣብሔር እዩ ዝብል። ኣብ ዝሓለፈ ግዜና ከም መበገሲ ሒዝናያ ዝነበርና ክልተ ጥቕስታት ንመዘኻኸሪ፣ ሕጂ እውን ብአአን ክንጅምር ኢና። ዕብራውያን 4:13፣ እቲ ጸብጻብ እንህቦ ኸኣ ኣብ ቅድሚ ዓይኑ ኹሉ ጋህ ዝበለን ቅኑዕን እምበር፣ ኣብ ቅድሚኡ ዝሕባእ ፍጡር የልቦን። ስለዚ ንህይወትና ክንምርምራ፣ ንህይወትና ኣበይ ከም ዘላ ክንሪኣ ከለና፣ ብመንጽር እቲ ክሕብኦን ክስወሮን ዘይክእል ልብን ኮላሊትን ዝምርምር ኣምላኽ ኢና እንምርምሮ እዩ። ከመይ ንሓለፍትና ስጋውያን ይኹን መንፈሳውያን ዘሎን ዘየሎን ሪፖርት ገይርና፣ እቲ ዘድሊ ብዝሒ ሪፖርት ጸብጻብ ወይ እቲ ዘድሊ ገጻት ከነቕርበሎም ንኽእል ኢና። ስለዚ ሃዋርያ ቅዱስ ጳውሎስ እቲ ጸብጻብ ክንህብ ከም ዝግብኣና፣ እቲ ጸብጻብ እንህቦ ኸኣ ክስወሮን ክሕብኦን ዘይክእል ልብን ኮላሊትን ዝምርምር ምዃኑ ፈሊጥና ጸብጻብ ክንገብር የዘኻኽረና እዩ። ጸብጻብ ክንገብር ከለና ብዛዕባ ገዛእ ርእስና፣ እቲ ቀዳማይ ንገብሮ ብዛዕባ ገዛእ ርእስና ምዃኑ ኣብ ቀዳማይ ቆሮንቶስ 11:31፣ ግናኸ ኣብ ርእስና እንተ ንፈርድሲ ኣይምተኾነናን ኢሉ። ቅዱስ ኣቦና ኣቡነ እንጦንዮስ ዓቢ ነቲ ታዎሚጦስ ዝበሃል ወዶም እንታይ እዮም ኢሎሞ? ኦ ታዎሚጦስ ወልድየ፣ ፍታህ ላዕለ ርእስከ እምቅድመ ይፍታህ እግዚኣብሔር ላዕሌከ እዩ። ታዎሚጦስ ወደይ፣ እግዚኣብሔር ከይፈረደካ ከሎስ ንነብስኻ ባዕልኻ ፍረዳ ኢሎም። በዚ ቃል ስለ ዝረትዕዎ ኸኣ ታዎሚጦስ ተነሲሑ ናብ ቅድስና ከም ዝበጽሐ እቲ ታሪኽ ገድሊ ቅዱሳን ይሕብር እዩ። ስለዚ ነብስና ምስ ረኣናያ ክልተ ውጽኢት ንረክብ እዩ። እዚ ውጽኢት እዚ ኸኣ ኣብ ምዕቃብ ትእዛዝ እግዚኣብሔር ኣለኹ ዝብል ክኸውን ከሎ፣ እቲ ካልኣይ ከኣ ኣብ ምግሃስ ትእዛዝ እግዚኣብሔር ኣለኹ እዩ። እዚ ክልተ ውጽኢት እዚ ካብ ክልተ ምንጭታት ይመጽእ ኢሉ። ካብ ክልተ ምንጪ ይውሕዝ ወይ ይፍልፍል ኢሉ። እቲ ሓደ ካብ እግዚኣብሔር፣ ማቴዎስ 13:37፣ እቲ ስርናይ ዝዘርእ ወልደ እግዚኣብሔር ምዃኑ፣ እግዚኣብሔር ምዃኑ፣ እቲ ካልእ ከኣ ካብቲ ጸላኢ ዝፍልፍል ምዃኑ፣ ዝምንጩ ምዃኑ። ኣብ 13:39 እዚ ክርዳድ ካበይ መጺኡ ምስ በልዎ፣ እዚ ጸላኢ እዩ ዘሪእዎ እዩ። ስለዚ ክልተ ምንጪ ንረክብ፣ ኣብ ትእዛዝ እግዚኣብሔር፣ ኣብ ምዕቃብ ትእዛዝ እግዚኣብሔር ኣለኹ ወይ ኣብ ምግሃስ ትእዛዝ እግዚኣብሔር ኣለኹ። ክልቲኦም ከኣ ዋላ እቲ ኣብ ምዕቃብ እግዚኣብሔር ኣለኹ ዝብል ካብቲ ክፉእ ክመጽእ ይኽእል እዩ። ንሎሚ ንሪኦ ግን እቲ ካብ እግዚኣብሔር ዝመጽእ ኢና ክንርኢ ማለት እዩ። እቲ ካብ እግዚኣብሔር ዝመጽእ፣ ኣብ ምዕቃብ እግዚኣብሔር ኣለኻ፣ ኣብ ሕጊ እግዚኣብሔር ኣለኻ፣ ኣብቲ ቅኑዕ መገዲ ኣለኻ ዝብል ካብ እግዚኣብሔር ዝመጽእ ንምንታይ ዕላማ እዩ ዝመጽእ እዩ? ቀዳማይ፣ ዕብየት እግዚኣብሔር ንኽንገልጽን ድኻምና ንኽንእመንን። ካልኣይ፣ እቲ ኣብ ጉባኤ ዘሎና ናእዳ፣ እቲ ኣብ ጉባኤ ዘለና ሓላፍነት፣ እቲ ኣብ ጉባኤ ዘለና ኣገልግሎት ካብ ኣምላኽ ምዃኑ ንኽንፈልጥ። ሳልሳይ፣ ምንጪ ኩሉ ዓወትን ሞገስን ካብኡ ጥራይ ምዃኑ ንኽንምስክር። ራብዓይ፣ ኣብቲ በጺሕናዮ ዘሎና ደው ከይንብልን ንድሕሪት ከይንምለስን። ሓሙሻይ፣ ብዛዕባ እዚ ሕጂ ዘለናዮ እምበር ብዝመጽእ ስለ ዘይንፈልጥ። ሻድሻይ፣ ነቶም ተስፋ ዝቖረጹ ተስፍኦም ንኸነበራብር። ሻቡዓይ፣ መንነትና ንኽንርዳእን ንኻልኦት ንኸነረድእን። ክብሪ ንዝኽሪ ስሙ ይኹን። ዕብየት እግዚኣብሔር ንኽንገልጽን ድኻምና ንኽንእመንን ኢሉ። እግዚኣብሔር መማኽርቲ ዘየድልዮ፣ እዚ ግበር፣ እዚ ኣይትግበር ክብሎ ዝኽእል ሓይሊ ዘየሎ፣ ነቲ ክገብሮን ዝወሰኖን ነቲ ዝገበሮን ፍጹም ምዃኑ ዝፈልጥ ኣምላኽ እናሃለወ፣ ኣብ ሰዶምን ጎሞራን ውሳኔ ክውስን ከሎ፣ እዚ ካብ ባርያይ ኣብርሃም ኣይሓብኦን እየ። እግዚኣብሔር ነብርሃም ዝገልጸሉ ዘሎ ኸኣ፣ ኣብርሃም ምእንቲ ሰዶምን ገሞራን ኣብ ጸሎት ደው ክብል፣ እቲ ንቅዱሳን ዝተዋህበ ናይ ጸሎት ኣገልግሎት ከኣ ክሳብ እዚ ሕጂ ዘለና ወለዶን ክሳብ መወዳእታ ዓለምን ጸኒዑ ከም ዝነብር ንኽምህረና እዩ። ኣቦና ኣብርሃም ብዙሕ ግዜ ምስ እግዚኣብሔር ተመላሊሹ፣ እግዚኣብሔር እንዳመለሰሉ፣ ፍትሓዊ ኣምላኽ እንዲኻ፣ ንጻድቕ ከም ሓጥእ ለኪምካ ተጥፍእ ዲኻ? 50 እንተተረኽብዋኸ? 45 እንተተረኽብዋ፣ 40 እንተተረኽብዋኸ? ትምሕር ዶ? 40 እንተተረኺቦም እምሕር፣ 35 እንተተረኺቦም። ኣብ መወዳእታ ኣቦና ኣብርሃም እቲ ትሕት ኢሉ ምስኡ ዝዛረብ ዘሎ ልዑል እግዚኣብሔርን መንነቱን ምስ ፈለጠ እንታይ ኢሉ? ኣብርሃም ድማ መሊሱ፣ እንሆ ኣነ መሬትን ሓሙኽሽትን ክንሰይ ምስ ጎይታይ ክዛረብ ደፈርኩ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣነ መሬትን ሓሙኽሽትን ክንሰይ ምስ ጎይታይ ክዛረብ ደፈርኩ እዩ። ስለዚ ዕቤት እግዚኣብሔር ምስ እግዚኣብሔር ክዛረብ፣ ኣብ ቅድሚ እግዚኣብሔር ደው ክብል ከም ዘይክእልን፣ ምሕረት እግዚኣብሔር ከኣኒ ኣብ ቅድሚኡ ደው ክብል ከም ዝረድኦን ድኻምነቱ እናተኣመነ ኣብ ዘፍጥረት 18 ቁጽሪ 27 ገልጸልና እዩ። ከምኡውን ኣቦና እዮብ ንእግዚኣብሔር ሓደ ነገር ሓቲትዎ። ብዛዕባ እቲ ዝወረዶ መከራ ንእግዚኣብሔር ሓደ ነገር ምስ ሓተተ፣ እግዚኣብሔር ብህቦቡላን ብነፋስን ተገሊጹ፣ "ጠይቐኒ እሞ ኩሉ ክምልሰልካ እየ። ግን ኣነ ኸኣ ክሓተካ እየ እሞ ክትምልሰለይ ኢኻ። ሰማያት ክስረት ከሎ፣ ምድሪ ክትቀውም ከላ፣ እዚ ኩሉ ነገር ክግበር ከሎ ኣበይ ነይርካ?" ኢሉ ነቦና እዮብ ሓቲትዎ እዩ። ኣቦና እዮብ ኣብ 42 ቁጽሪ 5ን 6ን ክገልጽ ከሎ፣ "ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ሪኣትካ። ስለዚ ንርእሰይ ይፍንፍን ኣለኹ፣ ኣብ ሓመድን ሓሙኽሽትን ኮይነ ኸኣ እንሳሕ ኣለኹ።" ነዚ ትሓቶ ዘለኻ ሕቶ ክምልስ ዓቕሚ የብለይን። ነዚ ትሓቶ ዘለኻ ሕቶ ክምልሰልካ ኢልካ ኣይኮንካን ትሓተኒ ዘለኻ እዩ። ብዛዕባ ዕብየትካ ክፈልጥን ብዛዕባ ድኻመይ ንኽእመንን ትሓቶ ዘለኻ ሕቶ እዩ። ኣነ ግን ቀደም ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግን ዓይነይ ሪኣትካ። ስለዚ ርእሰይ ይፍንፍን ኣለኹ፣ ኣብ ሓመድን ሓሙኽሽትን ኮይነ ኸኣ እንሳሕ ኣለኹ እዩ። ክብሪ ንዝኽሪ ስሙ ይኹን። እቲ ካልኣይ ንሪኦ፣ እቲ ኣብ ጉባኤ ዘለና ናእዳ ካብኡ ጥራይ ምዃኑ ንኽንፈልጥ እዩ። ዘለና ኣገልግሎት፣ ዘለና ሓላፍነት፣ ዘለና ጸጋ ብምልኡ ካብኡ ጥራይ ምዃኑ እዩ። ኣቦና ዳዊት ኣብ መዝሙር ዳዊት 22:25 እንታይ ይብል? እቲ ኣብ ዓብዪ ማሕበር ዘሎኒ ናእዳ ካባኻ እዩ ኢሉ። ኣብ ቅድሚ ዝፈርህዎ መብጽዓይ ክፍጽም እየ ኢሉ። እቲ ኣብ ዓብዪ ማሕበር ዘለኒ ናእዳይ ካባኻ እዩ ዝመጽእ። ኣነ ዋላ ሓንቲ ከም ዘለኽዎ ንክኸውን፣ ወዲ እሴይ ናብዚ ሓላፍነት እዚ ክመጽእ ካባኻ ዝኾነ እምበር፣ ኣነ ኣብዚ ጉዳይ እዚ ዘበርከትክዎ ነገር ዋላ ሓንቲ የብለይን። ኣስዒቡ ኣብ ምዕራፍ 40 መዝሙር ዳዊት 9ን 10ን፣ ጽድቅኻ ኣብታ ዓባይ ማሕበር ኣበሰርኩ፣ እንሆ ከናፍረይ ኣይዓጸኹን። ጐይታየ፣ ንስኻ ትፈልጥ ኣሎኻ፣ ንጽድቅኻ ኣብ ውሽጢ ልበይ ኣይሓባእክዎን። እሙን ምዃንካን ምድሓንካን ነገርኩ፣ ሳህልኻን ሓቅኻን ነታ ዓባይ ማሕበር ኣይሓባእኹን። ስለዚ ከምዚ ገይረ፣ ከምዚ ገይረ፣ ከምዚ ገይረ ክብል ከሎ፣ ካብ ፍቓድ እግዚኣብሄር ተዘይመጺኡ ናበይ እዩ ዝወስድ? ናብ ትዕቢት እዩ ዝወስደካ። ስለዚ ናብኡ ከይወስዶ ምእንቲ፣ እቲ ኣብቲ ዓብዪ ማሕበር ዘሎኒ ናእዳይ ካባኻ እዩ ኮይኑለይ። እዚ ኩሉ ዝገበርክዎ ኣነ ክገብሮ ኣይክእልን እየ። ክገብሮ ከም ዝግብኣኒ እውን ኣይፈልጥን እየ፣ ግን ካባኻ ኮይኑለይ። ከምኡ ንክገብር ዝረዳእኻኒ፣ ዝጸዋዕኻኒ፣ ዝቐባእኻኒ፣ ዘንገስካኒ ንስኻ ኢኻ እዩ። ጽድቅኻ ኣብታ ዓባይ ማሕበር ኣበሰርኩ፣ እንሆ ከናፍረይ ኣይዓጸኹን። ጐይታየ፣ ንስኻ ትፈልጥ ኣሎኻ፣ ንጽድቅኻ ኣብ ውሽጢ ልበይ ኣይሓባእክዎን። እሙን ምዃንካን ምድሓንካን ነገርኩ፣ ሳህልኻን ሓቅኻን ነታ ዓባይ ማሕበር ኣበሰርኩ እዩ። እቲ ሳልሳይ ምንጪ ኩሉ ዓወትን መጎስን ካብኡ ጥራይ ምዃኑ ንኽንምስክር እዩ። ምስ ኮነ ኩሉ ስለ ዝዛረብ፣ እቶም ናይ ኣምላኽ ሰባት ግን እቲ ናይ ኣምላኽ ዝኸውን ኣቐዲሞም ስለ ዝፈልጡ፣ ኣቐዲሞም ዝሃብዎ ምስክር ከኣ ምስ ተፈጸመ ትኽክል ምዃኑ ንህዝብን ንኣህዛብን ምስክርነት ይኸውን እዩ። ልቢ ኣምላኽ ዳዊት ኣብ ቀዳማይ ሳሙኤል ምዕራፍ 17:47፣ እቲ ውግእሲ ናይ እግዚኣብሄር እዩ እሞ፣ እግዚኣብሄር ብሴፍን ብኹናትን ከም ዘይኮነ ዘድሕን፣ ብዘላ እዛ ማሕበር እዚኣ ምእንቲ ክትፈልጥሲ፣ ንሱ ንዓኻትኩም ኣብ ኢድና ክህበና እዩ። ኩሎም ካብ ንጉስ ሳኦል ጀሚሮም ኩሎም መራሕቲ ሰራዊት ራዕራዕ እንዳበሉ ከለዉ፣ ዳዊት ግን እቲ ውግእ ናይ እግዚኣብሄር እዩ። ስለዚ ብዘላ ማሕበር ኢሉ፣ ብዘላ ማሕበር እንታይ ምድሓን ካብ እግዚኣብሄር ምዃኑ፣ እግዚኣብሄር ከኣ ብሴፍን ብኹናትን ከም ዘየድሕን ምእንቲ ክትፈልጡ፣ ንዓኻትኩም ኣብ ኢድና ክህበና እዩ። ቅድሚ ምዃኑ ልክዕ ከም ዝኾነ ኣሚኑ ዝገልጾ ዘሎ ዕላማ ምዃኑ እዩ። ዕላማ ዓወቶም እግዚኣብሄር ዝዋጋኣሎም ዘሎ፣ እግዚኣብሄር ብሴፍን ብኹናትን ዘድሕን ኣምላኽ ከም ዘይኮነ፣ እታ ማሕበር ክትፈልጥ፣ ንዕኦም ጥራይ ዘይኮነ፣ ፍልስጤማውያንን ካልኦት ኣህዛብ እውን ንኽፈልጡ፣ ነዚ ዕላማ እዚ ንሱ ንዓኻትኩም ሎሚ ኣብ ኢድና ክህበና እዩ። ንሕና ስለ ዝነፋዕና፣ ንሕና ክንዕወት ስለ ዝግብኣና ኣይኮነን። ምድሓን እግዚኣብሄር ብሴፍን ብኹናትን ከም ዘይኮነ፣ ኩላ ማሕበር ምእንቲ ክትፈልጥ እዩ። ስለዚ ኣብ ምዕራፍ 20፣ መዝሙር ዳዊት ምዕራፍ 20 ቁጽሪ 7ን 8ን፣ ገሊኣቶም ብሰረገላታት፣ ገሊኣቶም በፍራስ ይእመኑ፣ ንሕና ግና ንስም እግዚኣብሄር ኣምላኽና ክንዝክሮ ኢና። ንሳቶም ደኒኖም ወዲቖም፣ ንሕና ግና ደልዲልና ንቐውም። ቅድሚ ምፍጻሙ ከም ዝፍጸም ኣሚኑ መስኪሩ፣ ምስ ተፈጸመ ኸኣ ስለ ዝተፈጸመ ውዕለት ኣምላኽ ኣበሲሩ እዩ። ራብዓይ ንርእዮ፣ ኣብቲ በጺሕናዮ ዘለና ደው ከይንብልን ንድሕሪት ከይንምለስን እዩ። ኣብቲ ዘለኻዮ ደው ምባል ብጣዕሚ ሓደገኛ እዩ። ጸባ ክልተ ዓይነት መስርሕ ይሓልፍ ኢሉ። እቲ ሓደ ምርጋእ ክኸውን ከሎ፣ እቲ ሓደ ኸኣ ምድስካል ይበሃል ማለት እዩ። ጸባ ኣብ ምርጋእ እንተ ደኣ ኣልዩ፣ ናብቲ ካብ ጸባ ናብ ርግኦ፣ ካብ ርግኦ ናብ ልኻይን ጠስምን ጸባን ማጨባን ብራሕን ናብ ዝበሃል መስርሕ እዩ ዝሓልፍ እዩ። ጸባ እንድሕር ደስኪሉ ግን ኣይፈልሕ፣ ኣይሕቆን፣ ኣይረግእ ማለት እዩ። ስለዚ ወለድና ንሓደ ነገር ክምስክሩ ከለዉ እንታይ እዮም ዝብሉ? "ምሉእ ዘይጉዱል፣ ሕሉብ ዘይሙዱል" ይብሉ። ዘይተባላሸወ ጸባ ክረግእ ዝኽእል፣ ተሓቒኑ ልኻይን ጠስምን ከውጽእ ዝኽእል ማለት እዩ። ስለዚ ኣብ መስርሕ ምርጋእ እንተልዩ ኣብ ህይወት ኣሎ እዩ። እንድሕር ካብ ምርጋእ ጠጠው ኢሉ ናበይ ዝሰጋገር? ናብ ምድስካል እዩ ዝሰጋገር። እንድሕር ደስኪሉ ኸኣ ፈሊሑ ኣይስተ፣ ተሓቒኑ ጠስሚ ልኻይ ኣየውጽእ። ስለዚ ኣብቲ በጺሕናዮ ዘለና ደው ከይንብልን ንድሕሪት ከይንምለስን ኣብ ምዕቃብ እግዚኣብሔር ኣለኻ ዝብል መልእኽቲ ካብ ኣምላኽ ኣብ ሕሊናና ይምስክረልና እዩ። ሓጢኣት ካብ ምግባር መከራ መሪጽካ ኢኻ እሞ፣ ናብ ሓጢኣት ከይትምለስ ተጠንቀቕ። ኣብ እዮብ 36 ቁጽሪ 21 ኣብቲ ካልኣይ ሕታም ልክዕ ከም ዘንበቦ ዘለኹ ተጻሒፉ ኣሎ። ሓጢኣት ካብ ምግባር መከራ ምቕባል መሪጽካ ኢኻ እሞ፣ ናብ ሓጢኣት ከይትምለስ ተጠንቀቕ። ኤልሁ እቲ ናይ ኣምላኽ ሰብ ኣብቲ ከቢድ መከራ ከሎ እዮብ ነቶም ሰለስተ ከጸናንዕዎ ዝመጹ ኣፎም ዓፊሱ ምዝራብ ምስ ከልኦም፣ ኤልሁ ብድሕሪት መጺኡ ካብቲ ንእዮብ ዝበሎ ነገር፣ "ሓጢኣት ካብ ምግባር መከራ ምቕባል መሪጽካ ኢኻ እሞ፣ ናብ ሓጢኣት ከይትምለስ ተጠንቀቕ" እዩ። ስለዚ ኸኣ እዩ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 10 ቁጽሪ 12፣ "ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ" እዩ። ስለዚ ኣብቲ በጺሕናዮ ዘለና ደው ከይንብልን ንድሕሪት ከይንምለስን፣ እንታይ ደኣ ኩሉ ግዜ ምእንቲ ክንዓቢ፣ ናብ ምንታይ ክንዓቢ? ናብ ምድሓን ክንዓቢ። ብፍልጠት እናዓብዮ፣ በገልግሎት እናዓብዮ፣ ብኹሉ ነገር እናዓብዮ ናብ ሓደ ዕብየት የብጽሓና፣ ናብቲ መንፈሳዊ ናይ ምድሓን ዕብየት እዩ። ምኽንያቱ ኩሉ ኣገልግሎት ተገይሩ ምድሓን እንተዘየልዩ ኩሉ ነገር ከንቲ ኮይኑ ማለት እዩ። እግዚኣብሔር ይሰውረና። ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ቁጽሪ 2ን 3ን፣ "እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ።" ንምንታይ ዕላማ? ብእኡ ንምድሓን ምእንቲ ክትዓብዩ። እዚ ዝኸውን ግን እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም፣ ሰሚዕኩም እንተኾንኩም ኣይኮነን፣ ወይ ምሂርኩም እንተኾንኩም፣ ሰቢኽኩም እንተኾንኩም ኣይኮነን። እግዚኣብሔር ሕያዋይ ምዃኑ ባዕልኻትኩም ጥዒምኩሞ እንተኾንኩም፣ ኣብ ህይወትኩም፣ ኣብ ናብራኹም፣ ኣብ ኣገልግለትኩም ጥዒምኩሞ እንተ ደኣ ኾንኩም፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ ዝተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ እዩ። ሓሙሻይ፣ ብዛዕባ ሕጂ ዘለናዮ እምበር ብዝመጽእ ስለ ዘይንፈልጥ እዩ። ናይዛ ሕጂ ዘለናያ ብጸጋ ኣምላኽ ዘለናዮ ድሕሪ ሓደ ደቂቕ እንታይ የጋጥመና ኣይንፈልጥን ኢና። ከም ሰባት ክንወድቕ ዘሎ፣ ንድሕሪት ክንምለስ ዘሎ፣ ክንዕንቀፍ ዘሎ ተኽእሎ ሰፊሕ ስለ ዝኾነ፣ ካብኡ ምእንቲ ክዕቅበና፣ ናብቲ ጓሳኹምን ሓላው ነብስኹምን ተመሊስኩም ኣለኹም ከም ዝበሎ፣ ብዛዕባ ሕጂ ዘለናዮ እምበር ብዛዕባ ዝመጽእ ስለ ዘይንፈልጥ እዩ። ሃዋርያ ዮሃንስ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 2፣ ኣቱም ፍቁራተይ፣ ሕጂ ውሉድ ኣምላኽ ኢና ኢሉ። ሕጂ እንታይ ኢና? ሕጂ ውሉድ ኣምላኽ ኢና ኢሉ። እንታይ ከም ንኸውን ከኣ ገና ኣይተገልጸን እዩ። ኣብ መዓልቲ ፍርዲ ኣስማትኩም ኣብ መጽሓፍ ህይወት ተጻሒፉ ኣሎ፣ ናይ ኣቦይ ብሩኻት ናብ ናይ ዘለኣለም ህይወት እተዉ ክኸውን ይኽእል። ርጉማትን ክፉኣትን ናብቲ ንሰይጣን ንመላእኽቱን ዝተዳለወ ኪዱ ዝብል ናይ መርገም ውሳኔ ክኸውን ስለ ዝኽእል፣ ሕጂ ውሉድ ኣምላኽ ኢና ኢሉ። እንታይ ከም ንኸውን ግና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዎ ክንርእዮ ኢና እሞ፣ ንዕኡ ከም ንመስል ንፈልጥ ኢና። ንዕኡ ክንመስል ብጸግኡ ይደግፈና። ሃዋርያ ያዕቆብ ነዚ ኣመልኪቱ፣ ንስኻትኩም ነቲ ጽባሕ ዝኸውን ኣይትፈልጥዎን ኢኹም። ህይወትኩም ደኣ እንታይ እያ? ንቁሩብ ግዜ ተራእያስ ደሓር ትበንን ትኪ ኢኹም። ስለዚ ኩሉ ግዜ እንታይ በሉ? ኣምላኽ እንተ ፈቐዶ ንሕና ኸኣ እንተ ኣሎና። ምኽንያቱ ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ምዕራፍ 20 ቁጽሪ 16፣ ብዙሓት ቀዳሞት ዳሕሮት፣ ብዙሓት ዳሕሮት ከኣ ቀዳሞት ክኸውን እዮም ዝብል ከቢድ ዝኾነ መጠንቀቕታ ምሂርና። ስለዚ ሃዋርያት ካብዚ ቃል እዚ ተበጊሶም እዮም፣ ሕጂ ውሉድ ኣምላኽ ኢና። ኩሉ ግዜ ንሕና እንተለና በሉ። ንሕና ምህላውና ናቱ እምበር ካባና ኣይኮነን። ኣምላኽ ከኣ እንተፈቐዶ እዩ። ንሕና ሃሊና ካብ ፍቓድ እግዚኣብሔር ወጻኢ እንተተዛሪብና፣ ካብ ፍቓድ እግዚኣብሔር ወጻኢ እንተሰሪሕና፣ ካብ ፍቓድ እግዚኣብሔር ወጻኢ እንተሓሲብና፣ ካብ ፍቓድ እግዚኣብሔር ወጻኢ እንድሕር ንነብር ኮይንና፣ ምንባርና እውን ትርጉም ስለ ዘይብሉ፣ ንሕና እንተሎና ኣምላኽ ከኣ እንተፈቐዶ በሉ። ስለዚ ኩሉ ግዜ ንሕና እንተለና ኣምላኽ ከኣ እንተፈቐዶ ፍቓድ ኣምላኽ ክኸውን ክንብል እግዚኣብሔር ይደግፈና። ሻዱሻይ፣ ነቶም ተስፋ ዝቖረጹ ተስፍኦም ንኸነበራብር። ኣብታ ዓባይ ማሕበር ኣበሰርኩ፣ ቃልካ ኣይሓባእኹን ክብል ከሎ ኣቦና ዳዊት ንኽጀሃረሉ ንኽዕበየሉ ኣይኮነን። እንታይ ደኣ፣ ነቶም እግዚኣብሔር ምስኦም ዘየሎ ዝመስሎም፣ እግዚኣብሔር ዝገደፎም ዝመስሎም፣ ዋላ ሓንቲ ጸጋ ዘይብሎም ዝመስሎም፣ ኣምላኽ ጸጋ ካብ ዘይምህላው ናብ ምህላው፣ ካብ ውርደት ናብ ክብረት፣ ካብ ሓመድ ኣልዒሉ ሰብ ዝገብር፣ ካብ ሓመድ ኣልዒሉ ምስ መኳንንቲ ዘቐምጥ ህያው ኣምላኽ ምዃኖም ተስፍኦም ንኽበራበር እዩ። ኣነ ግና ሓሰኻን መላገጺ ሰብን ብህዝቢ እተናዕቀ እየ እምበር ሰብሲ ኣይኮንኩን። ስለዚ ከምዚ እንተ ደኣ ኮይኑ ደኣ ከመይ ኢሉ እዩ ናብዚ ደረጃ እዚ በጺሑ እዩ? ሃዋርያ ቅዱስ ጳውሎስ ኣብ ቀዳማይ ጢሞቴዎስ ምዕራፍ 1 ቁጽሪ 15 እንታይ ይብል? ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ምቕባሉ እውን ብኹሉ ግቡእ እዩ። ብዛዕባ ምድሓን፣ ብዛዕባ ጎይታ የሱስ ክርስቶስ፣ ብዛዕባ ዘለኣለማዊ ህይወት ከበስሮም ከሎ፣ ሓጢኣቶም እናዘከሩ ተስፋ ይቖርጹ። ኣምላኽ ንዓይ ክቕበለኒ ይክእል ድዩ? ንዓይ ክሰምዓኒ ኣይክእልን እዩ። ንዓና ክሰምዓና ኣይክእልን እዩ ዝብል ሓሳብ ተስፋ፣ ሰይጣን ተስፋ ንኸየቑርጾም ምእንቲ፣ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥኣን ከድሕን ከም ዝመጸ፣ እዚ ቃልሲ እሙን እዩ። ብሓጢኣት እሞ ካባይ ንላዕሊ ሓጢኣት፣ ካባይ ንላዕሊ ኣሰጓጒ፣ ኣብ ቅትለት ጎይታይ ዝወዓልኩ፣ ኣብ ቅትለት ደቀ መዛሙርቲ ዝወዓልኩ፣ ብሓጢኣት ኣነ ቀዳማይ እየ ኢሉ። እንተኾነ ግን ነቶም ኣነ ዝቐዳማዮም ሓጢኣት ከድሕን ከም ዝመጸ ንፈልጥ ኢና። ብዛዕባ ትማሊ ሓጢኣትኩም ኣይትሸገሩ። ናይ ትማሊ ሓጢኣት ብንስሓ ሓጺብኩም ብሓቀኛ መንፈሳዊ ህይወት ተተመሊስኩም እግዚኣብሔር ክቕበለኩም እዩ፣ እግዚኣብሔር ክቕበለና እዩ እናበለ ተስፋ ይህቦም ነይሩ። ኣብ ቀዳማይ ቆሮንቶስ ምዕራፍ 15 ቁጽሪ 8፣ ኣነ ምንኣስ ኩሎም ሃዋርያት እየ ይብል። ንዓይ ቁላዕ ንዝመስል፣ ሳልሳይ ሰማይ በጺሑ ንዝመጸ ሃዋርያ፣ እዚ ክብል ከሎ እንታይ እዩ? ነቶም ተስፋ ዝቖረጽና ተስፋና ንኸነበራብር። ኣነ ንዓይ ቁላዕ ንዝመስል ተራእየኒ፣ ነታ ማሕበር ኣምላኽ ስለ ዘሳገግክዎ ኸኣ ሃዋርያ ክበሃል ኣይበቅዕን እየ። እንተኾነ እቲ ዘለኽዎ ብኡ እየ ዘለኽዎ፣ ብጸጋ እየ ዘለኽዎ። ሃዋርያ ክስመ ዘይግብኣኒ ክነሰይሲ ብጸጋ ሃዋርያ ኾንኩ። ስለዚ እቲ ዘለኽዎ ብኣምላኽ እየ ዘለኹ። ከምቲ ንዓይ ዝመሓረኒ፣ እንተ ተመሊስኩም ክምሕረኩም እዩ። ከምቲ ንዓይ ዝጸውዓኒ፣ ከምቲ ንዓይ ነዛ ኣብዚ ኣገልግሎት እዚ ዝመደበኒ፣ ንዓኻትኩም ከኣ ክምድበኩም እዩ። ከመይ? ኢየሱስ ክርስቶስ ነቶም ኣነ ዝቐዳመዮም ሓጢኣን ከድሕን ከም ዝመጸ፣ እዚ ቃል እዚ እሙን ምቕባል እውን ብኹሉ ግቡእ እዩ። ሃዋርያ ቅዱስ ጳውሎስ ደጊሙ ሓፈሻዊ ከጠቓልል ከሎ ኣብ 2ይ ቆሮንቶስ ምዕራፍ 4 ቁጽሪ 7፣ ግናኸ ኢሉ፣ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውንሲ፣ እዚ መዝገብዚ ኣብ ኣቕሓ መሬት እዩ ዘለና። እንታይ? እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን፣ እዚ መዝገብዚ ካብ ኣቕሓ መሬት እዩ ዘለና። ሻብዓይን መወዳእታን መንነትና ንኽንርዳእን ንኻልኦት ንኸነረድእን እዩ። ብዙሕ ግዜ ኣነ ድኹም እየ፣ ኣነ ሓጢኣተኛ እየ፣ ኣነ ከምዚ እየ ክበሃል ይክእል እዩ። ብትኽክል ውሽጥና ተረዲእዎ እንብሎን እቶም ዝሰምዑና ብቕልጡፍ ተረዲእዎም ስጉምቲ ክወስዱን እዚ ካብ ላዕሊ እዩ። ልቢ ኣምላኽ ዳዊት ኣብ ቀዳማይ ዜና መዋእል ምዕራፍ 17 ቁጽሪ 16፣ ሽዑ ንጉስ ዳዊት ኣትዩ ኣብ ቅድሚ እግዚኣብሔር ተቐሚጡ በለ፣ ወእግዚኣብሔር ኣምላኽ፣ ክሳዕ ክንድዚ ዘብጻሕካንስ ኣነ መን እየ? ቤት ኣቦይከ እንታይ እያ? እንዳ እሴይ ይትረፍ ዶ ኣብ ይሁዳ፣ ይትረፍ ዶ ኣብ ኢየሩሳሌም፣ ይትረፍ ዶ ኣብ ቤተ መንግስቲ፣ ኣብታ ንእሽተይ ገጠር ኣብ ቤተልሔም እውን ዝፍለጥ እንዳ ኣይነበረን፣ ዝፍለጥ ዓሌት ኣይነበረን። እግዚኣብሔር ግን ከምቲ ልቢ ኣምላኽ ገሊጽዎ ዘሎ፣ ካብ ሓመድ ኣልዒልካ ሰብ ትገብር፣ ንድኻ ካብ ጓሓፍ፣ ንምስኪን ካብ ድኹዒ ኣልዒልካስ ምስ መኳንንቲ ተቐምጦ እዩ። ስለዚ ኣብዚ ኩሉ ዘብጻሕካኒ ኣነ መን እየ? ቤት ኣቦይከ መን እዩ? እንዳ እሴይከ እንታወት እዮም? ክብሪ ንዝኽሪ ስሙ ይኹን። ስለዚ እዚ ኣብ ነቢያትን ኣብ ሃዋርያትን ዝነበረ ህይወት፣ እቶም ኣቦታት ቤተክርስትያን ኢላ ቤተክርስትያን ከም ኣብነት ኣቐሚጣቶም ዘላ እውን ነዚ ናብራ እዚ ብናብርኦም፣ ብቓሎም ዘይኮነስ ብናብርኦም ይርድኡን መንነቶም ይርድኡን የረድኡን ነበሩ እዩ። ኣብ መጽሓፍ ስንክሳር 8 የካቲት ከምዚ ዝብል ተጻሒፉ ኣሎ ኢሉ። ወበዛቲ ዕለት ኣዕረፈ ኣባ ኤልያስ ዘገዳመ ሲሃት ኣረጋዊ ወትሩፈ ምግባር ኢሉ ምስ ጀመረ፣ ኣብ ቁጽሪ 29፣ ወይቤሎ ኣረጋዊ በትሕትና ወበየዋሃት፣ ኦ ንጉስ ቴዎዶስዮስ ጻድቅ ስረይ ሊተ፣ እስመ ኩሉ ብእሲ ይትዐወቅ እምግዕዙ፣ ወገድሉሰ ለኤልያስ እንበይነ ጽድቁ ኮነ ቋዕ ያመጽእ ሎቱ ሲሳዮ፣ ወሊተሰ ብየ ሲሳይ ዘይትፈቀድ፣ ወለእመ ኣንበርኩ ኅብስትየ በደድየ ይመጽእ ቋዕ ወይመስጦ ሎቱ እዩ። ቴዎዶስዮስ ዝበሃል ንጉስ ነቶም ገዳማውያን ናይ ገዳመ ሲሓት ዝበሃሉ ሓደ ሕቶ ሓቲትዎም። እቲ ዝሓተቶ ሕቶ ውላድ ስለ ዘይነበሮ፣ ውላድ ክወልድ ድየ? ክወልድ እንተኾይነ መዓስ? ዘይወልድ እንተኾይነኸ ስለምንታይ? ንኣምላኽ ሓቲትኩም መልሲ ንገሩኒ በሎም። እቶም ገዳማውያን ተኣኪቦም፣ እዚ ምስጢር እዚ ክፈልጦ ዝኽእል ኣቦና ኣባ ኤልያስ እዩ ኢሎም ወሲኖም። ኣባ ኤልያስ ከኣ ብጾምን ብጸሎትን ብብሕትውና ካብቲ ገዳም ተፈልዮም ዝነብሩ ዝነበሩ ናይ ኣምላኽ ሰብ እዮም። ቅድስት ቤተ ክርስቲያን ከኣ ዘእምደብረ ደናግል ኣባ ኤልያስ ወትሩፈ ምግባር ኣርከሌዲስ፣ ዘውገ ሙሴ ወገብረ ክርስቶስ እንዳበሉ ካብቶም ናይ ብሕትውናን ናይ ቅድስናን ኣቦታት ምዃኖም እያ ትምስክረሎም። ስለዚ እቶም ገዳም ጸዊዖም ንጉስ ቴዎዶስዮስ ሓደ ሕቶ ሓቲትና። እዚ ሕቶ እዚ ኸኣ ንሕና ኣይበጻሕናዮን ኣይተገልጸልናን፣ ንስኻ ክትገልጸሉ ናባኻ ክንልእኮ ኢና ምስ በልዎም፣ ኣባ ኤልያስ፣ ኣነ ምስ ኣሕዋተይ መነኮሳት ዘይተራኸብኩ ዘይተዛረብኩስ፣ ምስ ነገስታት ዓለም ምዝራብ ከመይ ኢሉ ይኾነለይ? ኢሎም ብትሕትና ኣበዩ። ገዳም ግዲ ስለ ዝበሎም፣ ሓደ ካብቶም ሓሙሽተ ናይ ገዳማዊ ህይወት ከኣ ምእዛዝ ስለ ዝኾነት፣ ክእዘዙ ስለ ዘለዎም ሕራይ ኢሎሞም። ሕራይ ምስ በልዎም፣ ንንጉስ ቴዎዶስዮስ፣ "እዚ ሓቲትካዮ ዘለኻ ሕቶ ዝምልሰልካ ኣባ ኤልያስ እዩ። እንተኾነ ኣባ ኤልያስ ታራ ሰብ ከይመስለካ፣ ኤልያስ ከም ስሙ፣ ኤልያስ ከም ግብሩ፣ ከም ነቢ ኤልያስ እዩ እሞ ተጠንቂቕካ ሓዞ" ኢሎም ነዚ ምኽሪ እዚ ሂቦምዎ። ነቲ ዝበሎ ቃል ከስተውዕለሉ፣ ታራ ሰብ ከይመስሎም፣ እቲ ዝበሎ ቃል ኣጽኒዑ ክሕዞ ከም ዘለዎ፣ ምኽንያቱ ድሕሪኡ ዝመጽእ ብዙሕ ፈተናታት እዩ ክመጾ፣ ብሓይሊ ኣምላኽ ሰጊርዎ። ስለዚ ንጉስ ቴዎዶስዮስ ናብ ኣባ ኤልያስ ዘገዳመ ሲሓት ከይዱ፣ "እስኻ ዲኻ ኣባ ኤልያስ? እቶም ገዳም ናይ ደብረ ሲሓት ብዛዕባኻ ጽቡቕ ምስክር እዮም መስኪሮምለይ። ምኽንያቱ ኤልያስ እዩ ሽሙ፣ ከም ነቢ ኤልያስ ሽሙ ጥራይ ዘይኮነ ኸኣ ግብሩ ኸኣ ከም ነቢ ኤልያስ እዩ" ኢሎም ማሕበር ብዛዕባኻስ ጽቡቕ ምስክርነት መስኪሮምለይ። ሽዑ ኣባ ኤልያስ እንታይ እዩ ዝብሎ? "ኦ ንጉስ ጻድቅ ስረይ ሊተ፣ ኣታ ጻድቕ ንጉስ ይቕረ በለለይ። እስመ ኩሉ ብእሲ ተኣወቅ እምግእዙ፣ ኩሉ ሰብ ብናብርኡን ብገድሉን እዩ ዝምዘን ወይ ዝፍለጥ። ለኤልያስ እንበይነ ጽድቁ ኮነ ቋዕ ያመጽእ ሎቱ ሲሳዮ። ንኤልያስ ስለቲ ምስ እግዚኣብሔር ዝነበሮ ናይ ጽድቂ ህይወት ኳኹ እንዳ ምግቡ ሒዙሉ ይመጽእ ነይሩ። ወሊተሰ ብየ ሲሳይ ዘይትፈቀድ፣ ወለእመ ኣንበርኩ ህብስትየ በደድየ ይመጽእ ቋዕ ወይመስጦ ሎቱ። ኣነ ግን ክነቅጽ ዝደለኽዎ መግቢ ኣብ ደገ ክሰጥሖ ከለኹ፣ ካብኡ እንዳመጹ እዮም ኳዃት ዝወስድዎ። ስለዚ ኤልያስ ብኳዃት ይምገብ ነይሩ። ኣነ ኸኣ ዝሰጣሕክዎ እንጀራ ኳዃት ክምንጥሉኒ ይውዕሉ ኣለዉ። ስለዚ እቲ ዝበሉኻ ቃል ከምኡ ኣይኮነን። ብትኽክል ብዘረድእ ቃል ብሓቂ ህይወቱ ስለ ዝገለጽሉ ኣባ ኤልያስ፣ ንጉስ ቴዎዶስዮስ ቀልጢፉ ነቲ መልእኽቲ ተረዲእዎ። ዝኸበርኩም ህዝበ እግዚኣብሔር፣ ስለዚ እቲ ካብ መንፈስ ኣምላኽ ኣብ ቅኑዕ ሕሊና፣ ኣብቲ ቅኑዕ መገዲ ኣለኻ፣ ኣብ ምዕቃብ እግዚኣብሔር ኣለኹ፣ ኣለኻ፣ ኣለና ዝብል መልእኽቲ ክመጽእ ከሎ ንብዙሕ ዕላማታት መጽእ እዩ። ከም ፈቓድ እግዚኣብሔር ኣብ ምዕቃብ እግዚኣብሔር ኣለኻ፣ ምስ እግዚኣብሔር ኣለኻ፣ ኣብቲ ቅኑዕ መገዲ ኣለኻ፣ ኣብቲ ጸቢብ መገዲ ኣለኻ ዝብል ካብቲ ክፉእ እውን መጽእ እዩ። ንሕና እንተለና ኣምላኽ ከኣ እንተፈቐዶ ኣብ ዝመጽእ ጉባኤና ክንሪኦ ኢና። ንምንታይ እዩ ከምኡ ዝመጽእ? ስለዚ ኣብቲ ምዕቃብ እግዚኣብሔር ክረድኣና ዝኽእል ሃዋርያ ያዕቆብ ምዕራፍ 4 ካብ ቁጽሪ 6 ጀሚሩ ክሳብ 10 ከምዚ ይብል፣ "ንእግዚኣብሔር ቅረብዎ፣ እግዚኣብሔር ከኣ ክቐርበኩም እዩ። ንሰይጣን እምቢ በልዎ፣ ካባኹም ክሃድም እዩ። ንሰይጣን እምቢ በልዎ፣ ካባኹም ክሃድም እዩ። ሰብ ክልተ ልቢ ልብኹም ኣጽርዩ፣ ኢድኩም ዘይተሓጽበ ኸኣ ኢድኩም ተሓጸቡ። ብኸዩን ጓሃዩን ሕዘኑን፣ ሰሓቕኩም ናብ ብኽያት፣ ሓጎስኩም ናብ ሓዘን ለውጥዎ። ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ፣ እግዚኣብሔር ከኣ ልዕል ከብለኩም እዩ።" ክብሪ ንዝኽሪ ስሙ ይኹን። ኣብ ትሕቲ ጽንዕቲ ኢድ እግዚኣብሔር ትሕት ክንብል እሞ እግዚኣብሔር ልዕል ከብለና። ሎሚ ከም ፍቓድ እግዚኣብሔር ብዛዕባ ትእዛዛት እግዚኣብሔር ክንዛረብ፣ ክንሰብኽ፣ ክንምህር ጥራይ ዘይኮነስ ብናብራ ክንነብሮ፣ ብናብራ ክንነብሮ፣ ኣብኡ ንነብር ተሊና ንኽብሪ ኣምላኽ ክንነብሮ፣ ኣብ ምግሃስ እግዚኣብሔር ተሊና ኸኣ ቀልጢፍና ክንንሳሕ። እቲ ምግሃስ እግዚኣብሔር ብሓሳብ ክኸውን ይኽእል፣ ብዘረባ ክኸውን ይኽእል፣ ብተግባር ብናብራ ክኸውን ይኽእል፣ ብሕቡእ ክኸውን ይኽእል፣ ብግህዶ ክኸውን ይኽእል። ስለዚ ኸኣ ቅድስቲ ቤተ ክርስቲያን ንስኻ ዘይትኸብረሉ ሓሳብ፣ ንስኻ ዘይትኸብረሉ ዘረባ፣ ንስኻ ዘይትኸብረሉ ተግባር ኩሉ ካብ ውሽጥና ጓሓፈልና ኢልና ክንጽሊ እትምህረና። ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ፣ እግዚኣብሔር ከኣ ልዕል ከብለኩም እዩ። እግዚኣብሔር ስለ ጽድቅና፣ ስለ ግብርና፣ ስለ ኣገልግሎትና ዘይኮነስ፣ ስለቲ ዘይግለጽ ምሕረቱን ፍቕሩን ኣብ ትሕቲኡ ትሕት ክንብል ክረድኣና እሞ ልዕል ከብለና ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን።